ክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ላዕለዎት ሓለፍቲ ህግደፍ፣ ሚኒስተራትን ላዕለዎት ሓለፍቲ ኣዘዝቲ ሰራዊትን፣ ላዕለዎት ሓለፍቲ ሃይማኖት፣ ዲፕሎማሰኛታትን ኣዕሩኽትን፣ ክቡራንን ክቡራትን፣ ኣብዚ ናይ ሎም ዘመን ዓመታዊ ዝኽሪ ሰማእታት ኤርትራ ኣዳሊናዮ ዘለና መደብ እንኳዕ ብደሓን መጻእኩም። ከም ዓመታዊ ልምድና ድማ ነዚ ዓቢ ዝኽሪ ዕለት ኣመልኪቱ ክቡር ፕረዚደንት ሃገረ ኤርትራ ቃል ከስምዓና ብኽብሪ እዕድም። ዝኸበርክንን ዝኸበርኩምን፣ በዛ ዕዝዝቲ ዕለት ንሃገራዊ ሓርነትን ጸወን ልኡላውነትን ብጅግንነት ንዝተሰውኡ ሰማእታት ብኽብሪ ንምዝካር ኣብ ውሽጥን ወጻእን መላእ ህዝቢ ምስ ህጻናትን ኣረጋውያንን ዝተፈላለየ መሰናድኦታት፣ ምብራህ ጥዋፍ፣ ምትካል ኣግራብ፣ ስፖርታውን ባህላውን ንጥፈታት ዝወደቡ ኩሎም ልዑል ምስጋና። ዝኸበርክንን ዝኸበርኩምን፣ ዓመተ 2018 ብፍሉይ ምስ ዝሓለፈ ፈላሚ ዓመት ካልኣይ ርብዒ ዘመን ናጽነትና መዋእል መቐይሮ ወይ ምስግጋር ዝረኣየለን ዘሎ ዓመታት ብምዃነን ንናይ ሎሚ ዕለተ ሰማእታት ፍሉይ መኣዛ ዝህብ እዩ። ህዝቢ ኤርትራ ጥራይ ዘይኮነ፣ እንተላይ ህዝቢ ኢትዮጵያ ንልዕሊ ፍርቂ ዘመን ንግዳማዊ ዓለማዊ ኣጀንዳታት ከገልግል ተባሂሉ ብዝተሓርየ ፖሊሲታት ናይ ክልተ ወለዶታት ዕድላት ከሲሮም እዮም። ብናይ ሓባር ቃልሲ ሓርነታቶም ረኺቦም፣ ንክልተኣዊ ተመላላኢ ረብሓታቶም ጥራይ ዘይኮነ፣ ንሓባራዊ ዕብየት ህዝብታት ቀርኒ ኣፍሪቃን ኪንኡን ኣብ 1991 ናብ ሓድሽ ምዕራፍ ኣብ ዝተበገሱሉ፣ ኣብዚ ዝሓለፈ ርብዒ ዘመን ብደግሲ ዝንቡዕ ዓለማዊ ፖሊሲታት ዝወረደ ዕንወትን ዝተኸስረ ዕድልን ዝተኸፍለ መስዋእትን ኣዝዩ ከቢድ እዩ ነይሩ። ሰለስተ ተኸታተልቲ ምምሕዳራት ዋሽንግቶን ብሎቶርያ ምብትታን ሶቭየት ተረኽበ ኢሎም ዘንቀልዎ ፍልስፍና ዓለማዊ ስርዓት ኣብ ዝሓለፈ 25 ዓመታት ንኣሜሪካ ኣብ ርእሲ ዘውረዶ ናይ ትሪልዮናት ቁጠባዊ ክሳራ፣ ብናይ ጽልዋ ሚዛን ተተራእየ እውን እቲ ምንቁልቋል ዓቢ እዩ ነይሩ። ኣብ ዞባና ብገፊሑ ዘኸተሎ ምምዝባልን ዕንወትን እውን ገዚፍ እዩ። እዚ ሕጂ ዓመትን መንፈቕን ገይሩ ዘሎ ምምሕዳር ትራምፕ ውጽኢት ናይቲ ዝሓለፈ ክሳራታት ስለ ዝኾነ፣ ነቲ ክሳራታት ዘኸተለ ፖሊሲታት ንምቕያር ብዘለዎ ድልየት ዝተፈላለየ ኣመታት ክህብ ጸኒሑ ኣሎ። ኪኖ ዘመተ ምንሻው ዘጋጥሞ ዘሎ ተቓውሞታት ውሑድ ኣይኮነን። ድልየቱን ክእለቱን ብንጹር ክንፈርድ ዘህውኽ እኳ ተዘይብልና፣ ብንጡፍ ክንጸምድ ብዝቐየስናዮ ስትራተጂያዊ ሕርያ ብዘይ ቅድመ ብይን ወይ ፕሪጃጅ ከይገበርና፣ ሰጋእ ከይበልና፣ ምስ መሻርኽትና ተሓባቢርና ነቲ ምምሕዳር ናብቲ ቅኑዕ መኣዝን ክንድርኽ ክንሰርሕ ኢና ወይ ንሰርሕ ኣለና። ዝኸበርክንን ዝኸበርኩምን፣ ኣብ ዞባና ብሓፈሻ፣ ኣብ ኢትዮጵያ ከኣ ብፍሉይ ኣብዚ ቀረባ እዋን ዝተቐልቀለ ተርእዮታት ግቡእ ኣቓልቦ ዝሓትት ምዕባለ እዩ። ወያነ ምስ ዘሸቀልዎ ዘራያት ናይ ዝተኸተሎ ኣዕናዊ ፖሊሲታት ዝዓበየ ግዳይ ወይ ከሳሪ ንቁልቁል ከም ዝተፋነን ዝተገደደ ህዝቢ ኢትዮጵያ እዩ። ወያነ ናይ ህዝቢ ኢትዮጵያን ህዝቢ ኤርትራን ተመላላኢ ጉልበት ክፈጥሮ ዝኽእል ዝነበረ ኣወንታዊ ክልተኣዊ ዞባውን ኩሉ ገናዊ ዕብየት ንምኹላፍ እውን ካልእ ዝዓበየ መጉዳእቱ እዩ ነይሩ። ናይ 27 ዓመታት ግዜ ምንዋሕን ክሳራን ኣዝዩ ከቢድ እዩ። እታ ሃስያ ንህዝቢ ኢትዮጵያ ኪኖ ምጽዋር ስለ ዝኸደ ግን፣ ህዝቢ ነዲሩ ንዒቡ ይኣክል ስለ ዝበለ፣ ናይ ወያነ ኣሽካዕላል ኣብቂዑ፣ ጌም ኦቨር ተባሂሉ። ኢትዮጵያ ኸኣ ኣብ እዋን ምስግጋር ወይ መድረኽ ምስግጋር ወይ መቐይሮ ትርከብ ኣላ። ናበይ፣ ብኸመይ ዝብሉ ሕቶታት ምልዓል ንቡር እኳ ተኾነ፣ እቲ ግዕዙይን ሕሙምን ሓድጊ ሓጺብካ ቅርዑይ ሃዋህው ምምጻእ ግዜን ስራሕን ይሓትት እምበር፣ እቲ መኣዝን ኣዝዩ ንጹር እዩ። ወያነን ዝተፈላለዩ ጉማታትን፣ ኣነ ቮልቸርስ ዝብሎም ወይ ስካቬንጀርስ ንብሎም ማለት እዩ፣ እቲ ለውጢ ኣሰናቢድዎም ጥራይ ዘይኮነ፣ ጸወትኦም ከም ዘብቅዐ ኣረጋጊጾም ስለ ዝፈልጡ፣ ወልፎም ከይተርፎም ንዝኾነ ለውጢ ንምዕንቃፍ ዘይህቅንዎ ኣይክህሉን እዩ። ሓደ ካብቲ መናውሒ ዕምሮምን መሰናኽልን ኢሎም ዝሓስብዎ ዝበለየ ሽጣራ ኸኣ፣ ምስ ኤርትራ ወጥሪ ከም ዝቕጽልን ዘይሕጋዊ እገዳ ከም ዝዕቀብን ምስራሕ ስለ ዝኾነ፣ ነቲ ብዘይ ምኽኒት ዘባርዕዎ ትርጉም ዘይብሉ ግጭት ዶብ ተንጠልጢሉ ከም ዝጸንሕ ንምግባር፣ ኣብዚ ዝሓለፈ ቅንያት ዘጋውሕዎ ወይ ከጋውሕዎ ዝፈተኑ ሕራይ ግን ዝዓይነቱ ጣቋ መርኣይኡ እዩ ነይሩ። ሕሙም ሕልንኦም ብዓቢኡ ግን ኣብ ኢትዮጵያ ዝኾነ ለውጢ ምቑጻይ እዩ። ከም ናይ ኤርትራ ተመሳሳሊ ናይ ህዝቢ ኢትዮጵያ ድልየት ንስኒት ምስ ኤርትራ ሓድሽ ምህዞ ኣይኮነን። ኣብዚ መወዳእታ ክስደድ ዝጸንሐ ኣወንታዊ ምልክታት ከኣ መግለጺ ናይቲ ህዝባዊ ሕርያ እዩ ክበሃል ይከኣል። ተመላላእነት ናይ ክልቲኣቶም ህዝብታትን ሃገራትን ክልተኣዊ ሓባራዊ ረብሓታቶምን ዕብየቶምን ንልዕሊ ክልተ ወለዶታት ዝደኸምናሉን ዝተሰዋእናሉን ዕላማ ስለ ዝኾነ ኸኣ ብንጥፈት ንጸምደሉ ቀዳምነት እዩ። ስለዚ ኸኣ ወጻኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንህሉው ኩነታት ብቐጥታን ብዕምቆትን ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኣለና። ዝኸበርኩምን፣ ብዛዕባ ዓለማውን ዞባውን ኩነታት ዝህልወና ቅኑዕ መረዳእታን እንቕይሶም ፖሊሲታትን ነቲ ቅድሚ ኩሉ ንሰርዖ ዘቤታዊ ውህደትን ሓይልን፣ ቁጠባዊ ዕብየትን ራህዋን ኣገዳሲ ኣበርክቶ ስለ ዘለዎ፣ ዝተፈላለየ ጽላታዊ ልምዓታዊ መደባትና ምስ ጎረባብትና ብሓፈሻ፣ ብፍሉይ ከኣ ምስ ኢትዮጵያ ኣዛሚድና ክንርእዮ ባህርያዊ እዩ። ክሳብ ንሓርነት ከቢድ መስዋእቲ ዝኸፈልናሉ፣ ድሕሪ ሓርነት እውን ንድሕነት ልኡላውነትና ሰማእታት ዘሕለፍናሉ ስለ ዝኾነ፣ ሕጂ ብዝያዳ ክንሰርሓሉ መብጽዓናን ሞሳ ሰማእታትናን እዩ። ዘለኣለማዊ ዝኽሪ ንጀጋኑ ሰማእታትና። ዓወት ንሓፋሽ።